መበል 69 ውድድር ቮልታ ስጳኛ ብ1 መስከረም ኣዕሪፉ ድሕሪ ምውዓል፣ ትማሊ ሰሉስ ድሕሪ ቀትሪ ቀዳማይ ናይ ውልቂ ናይ ግዜ ውድድሩ ኣሰላሲሉ ኣሎ። ምሉእ ትሕዝትኡ ተስፋለት መብራህቱ ብመልክዕ ጸብጻብ ኣዳልይዎ ኣሎ። ኣብዚ ካብ ከተማ ሪያል ሞነስቴሮ ዲ ሳንታ ማርያ ዲ ቮሬላ ጀሚሩ ኣብ ከተማ ቦርጃ ዝወድእን 36.7 ኪሎ ሜተር ርሕቀት ዝሸፈነን ውድድር ዝቐልጠፈ ተቐዳዳማይ ብሽከታ ዓለም ቶኒ ማርቲን ቀዳማይ ኮይኑ ክዕወት ከሎ፣ ወዲ ጋንትኡ ዩራንን ስዊዘርላንዳዊ ፋቢያን ካንቸሌራን ድማ ካልኣይን ሳልሳይን ብምዃን ውድድሮም ፈጺሞም። እስጳኛዊ ኣልቤርቶ ኮንታዶር ነቶም ኣብዚ ውድድር ዘስግእዎ ተቐዳደምቲ ብግዜ ብምብላጽ ራብዓይ ደረጃ ክሕዝ ከሎ፣ እንግሊዛዊ ክሪስ ፍሩም 1 ደቂቕን 32 ካልኢትን ደንጊዩ 10ይ፣ ዕዉት ጂሮ ዲ ኢታልያ 2014 ኮሎምቢያዊ ኒሮ ኪንታና ድማ ብሰንኪ መውደቕቲ ልዕሊ 4 ደቓይቕ ደንጊዩ መበል 82 ተርታ እዩ ክስራዕ ክኢሉ። በዚ ድማ ኣብዚ ውድድር ዕዉት ኮይኑ ንኽወጽእ ዘካይዶ ቃልሲ ከም ዘብቅዐ ብዙሓት ተንተንቲ ቅድድም ብሽክለታ ይገልጹ ኣለዉ። ቅድሚ 2 ዓመት ናይ መጀመርያ ጸሊም ተቐዳዳማይ ቮልታ ስጳኛ ብምዃን ፍሉይ ክብሪ ዝረኸበ ኤርትራዊ ተቐዳዳማይ ክለብ MTN ኪቤካ ዳንኤል ተኽለሃይማኖት ኣብዚ ናይ ትማሊ ናይ ግዜ ውድድር ናይዚ ዓመት ዝቐልጠፈ ግዜኡ ብምህራም ብሉጽን ኣደናቕን ውጽኢት ኣመዝጊቡ። ዳንኤል ነዚ ናይ ትማሊ 36.7 ኪሎ ሜተር ርሕቀት ዝሸፈነ ውድድር ክሮኖሜተር ኣብ ሰዓት 50 ኪሎ ሜተር እናተሓንበበ እዩ ዛዚምዎ። ውድድሩ ድማ ብ44 ደቂቕ ብምዝዛም ኣስታት 150 ተቐዳደምቲ በሊጹ መበል 44 ደረጃ ክስራዕ ክኢሉ ኣሎ። ዳንኤል ካብ ዝቐልጠፈ ተቐዳዳማይ ብሽክለታ ዓለም ቶኒ ማርቲን 2 ደቂቕን 52 ካልኢትን ጥራይ ድሒሩ እዩ ጸወትኡ ዛዚምዎ። ምስ ዝነበረ ርሕቀት ማለት 36.7 ኪሎ ሜተር ኣብ ግምት ብምእታው ድማ ዳንኤል ኣብ ውድድር ክሮኖሜተር ሒዝዎ ንዘሎ ብቕዓት ዘንጸባርቕ እዩ። ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዚ ውድድር ካብ ዝሳተፉ ዘለዉ ኣፍሪቃውያን ተቐዳደምቲ እቲ ዝበለጸ ውጽኢት ዘመዝገበ ተቐዳዳማይ እዩ። ዳንኤል ኣብ ወርሒ መጋቢት ናይዚ ዓመት እውን ኣብ ውድድር ሰቲማና ኢጣልያ ኣብ ናይ ግዜ ውድድር ታሽዓይ ደረጃ ከም ዝሓዘ ኣይርሳዕን። ኣብዚ ውድድር ዝሳተፉ ዘለዉ ካልኦት ኤርትራውያን ተቐዳደምቲ ናትናኤል ብርሃነ መበል 136 ደረጃ ክሕዝ ከሎ፣ መርሃዊ ቅዱስ ድማ መበል 179 ተርታ ብምሓዝ ጸወትኦም ፈጺሞም ኣለዉ። እስጳኛዊ ኣልቤርቶ ኮንታደር መሪሕነት ቮልታ እስጳኛ ብምሓዝ ቀያሕ ናይ ክብሪ ማልያ ዝወደየ ተቐዳዳማይ ኮይኑ ኣሎ። እዚ ከምዚ ኢሉ እንከሎ፣ ሽዱሽተ መድረኻት ዘጠቓለለ ዙር ሪዮ ዲ ጀኔሮ ብራዚል ተዛዚሙ። ኣብዚ ውድድር ኤርትራዊ መንእሰይ ተቐዳዳማይ መትከል እዮብ ብሉጽ ናይ ትሕቲ 23 ዓመት ተቐዳዳማይ ብምዃን ጸወትኡ ከም ዝዛዘመ መርበብ ሓበሬታ procycling.com ኣፍሊጡ። መትከል ንውድድሩ ብ23 ደቂቕን 28 ካልኢትን ብምዝዛም እዩ ንሽልማት ብሉጽ መንእሰይ ተቐዳዳማይ በቒዑ። መትከል መወዳድርቱ ዝነበረ ብራዚላዊ ፒተርሰን ብልዕሊ 5 ደቓይቕ በሊጽዎ እዩ ጸወትኡ ፈጺሙ።